ማዕከን ሕድሪ ሰማእታት ንምስሳን ዜጋታት ብውልቅን ብሓባርን ብዝወስድዎ ዘለዉ ተበግሶታት፣ ኣብ ዝተፈላለያ ሃገራት ዝነብሩ ኤርትራውያን ንመናበይ ስድራ ስውኣት ዝውዕል ልዕሊ 66,000 ዶላርን ኣስታት 43,000 ዩሮን ኣበርኪቶም። ብመሰረት ካብ ሚኒስትሪ ዕዮን ሰብኣዊ ድሕነትን ዝበጽሐና ሓበሬታ፣ ኣብ ጀርመን ዝርከቡ ኣባላት ማሕበረ ኮማት ፋልዳን ከባቢኣን፣ ሃይደልበርግ፣ ሎራኽ፣ ቫልድሹት፣ ኦግስበርግ፣ ብሊፈልድ፣ በርግሽራትሰን፣ ዳምሽታን፣ ኣለን፣ ቫይብለንገን ከባቢኡን፣ ማንሃይምን ከባቢኡን፣ ኡልም፣ ካርልስሩህ፣ ዱዘልዶርፍ፣ ቩፐርታል፣ ሮይትራሊንገን ከባቢኡን፣ ከምኡውን ክለባት ጽዋፍ ፍራንክፈርት፣ ራይሞክ ወረዳ ኣፈንባኽን ኤሪብላድን፣ ካብ ሃገራውያን ማሕበራት ድማ ሃማደኤ ጨንፈር ጊስን ኤርትራውያን ደቂ ኣንስትዮ ኒድን ከባቢኡን፣ ሕድርና ኣይረሳዕናን ሃምቡርግ፣ ህግደፍ ጉጅለ ፍራንክፈርትን ዱዘልዶርፍን በብወገኖም ኣብ ዝገብርዎ ምትእኽኻብ ልዕሊ 42,880 ዩሮ ኣታዊ ገይሮም። ኤርትራውያን ነበርቲ ደቡብ ሱዳን ብጊዶም ምንባይ ስድራ ስውኣት ሓላፍነት ነፍሲ ወከፍ ዜጋ ምዃኑ ብምግንዛብ፣ ሓላፍነት ምእላይ ሸሞንተ ስድራ ስውኣት ን2 ዓመት ብምውሳድ 5,760 ዶላር ንማዕከን ሕድሪ ሰማእታት ኣበርኪቶም። ኣብ ሃገራት ደቡብ ኣፍሪቃ፣ ኣንጎላ፣ ዚምባብዌ፣ ዛምቢያን ቦትስዋናን ዝነብሩ ኤርትራውያን ብተመሳሳሊ 43 ስድራ ስውኣት ን2 ዓመት ናይ ምንባይ ሓላፍነት ብምውሳድ ልዕሊ 27,700 ዶላር ወፍዮም። ብዘይካዚ ኣባላት ማሕበረ ኮማት በርገን ትሮምሰን ኖርወይ፣ ኤርትራውያን ደቂ ኣንስትዮ ኣብ ዴንማርክ፣ ከምኡውን ማሕበር ደቂ ኣንስትዮ ኤርትራ ኣብ ዮቶበሪን ከባቢኡን፣ ኦሪብሮን ሽወደን፣ ተቐማጦ ኣልሁመን ሽወደን፣ ግዱሳት ኤርትራውያን ዶንሺ ኖርወይ ብወገኖም ልዕሊ 32,670 ዶላር ንተመሳሳሊ ዕላማ ኣበርክቶ ገይሮም።